እታ ሲቲዝንሺፕ ከመይ ጌርካ ኣፕላይ ትገብር ኢና ንቕጽል። ካልኣይቲ ክፋል እዚኣ ንቅጽላ ኢና። ስለዚ እዚኣ እታ ፎርም N-400። ሕጂ ኣብዚ እቲ ኤክስፓይሬሽን ዴት ክንሪኢ ኣለና ማለት እዩ። ሕጂ 2018 ኣለና። ስለዚ እዚኣ እታ ፎርም ጽቡቕ ኣለና ማለት እዩ። ኦኬ፣ ኣርእየኩም እየ ካበይ ከም ትርከብ እዚኣ ማለት እዩ። N-400 እዚኣ ማለት እዩ። እቲ ኢንስትራክሽን ገለ ብዚ ክንሪኦ ንኽእል ኢና፣ ነጊረኩም ነይረ። ኢንስትራክሽን ኣብ ዘለካ እቲ ቸክሊስት ክንርኢ ኢና። እዛ ፎርም እዚኣ ከዓ ምስኣ ክንሰዳ ንኽእል ኢና። ብኢሜይል ወይ ከዓኒ ብቴሌፎን ክሰድ ኣፕዴት ክገብሩና እንተደሊና ማለት እዩ። ዝኾነ እንታይ ኣሎ፣ ኣበይ በፂሑ ኣሎ ንምባል ማለት እዩ። ካልእ ናበይ ፋይል ክንገብሮ ከም ዘለና ኣብዚ ኣብታ መወዳእታ ክነግረኩም እዩ ማለት እዩ። ክንደይ እቲ ገንዘብ ኣብዚ ኣለና፣ ኣብዚኣ ኣብቲ መወዳእታ ክፋል ክነግረኩም እዩ ማለት እዩ። ክንደይ እቲ ገንዘብ፣ ከይከፈልካ ከ ኣፕላይ ክትገብር ትኽእል ዶ? ኩሉ ኣብቲ ዝመጽእ ክፋል ክንሪኦ ኢና። ሕጂ ካብዚኣ መጀመርታ ክንጅምር ኢና ማለት እዩ። ኦኬ፣ ስለዚ እዚኣ ንመልኦ ኢና። ስታርት ሄር ዝብል ዘሎ ካብዚኣ ኢና ንመልእ፣ ካብዚኣ ኢና ንጅምር። ስለዚ ኦኬ፣ ኦኬ፣ ስለዚ ሕጂ ካብዛ ፓርት 1 ኣብዚኣ A ናምበር ና መጀመርታ ንጽሕፍ። A ናምበር እንታይ ምዃኑ ኣብቲ ናይ ግሪን ካርድ ነጊረኩም ኣለኹ። ኣብ ናይ ግሪን ካርድ ከመይ ጌርካ ኣፕላይ ትገብር ክትሪእዎ ትኽእሉ ኢኹም፣ ክትከታተልዎ ትኽእሉ ኢኹም ማለት እዩ። ኣብቲ ናተይ ኣቲኹም ኣብቲ ዩቲዩብ ናይ ግሪን ካርድ ኣሎ መስለኒ። ኦኬ፣ ኣብዚ ከመይ ጌርካ ግሪን ካርድ ኣፕላይ ትገብር ኣውፅኦ ነይረ ማለት እዩ። ብዙሕ ኣሎ ቪድዮ። እቲ ናተይ እንተ ኣቲኹም ሳብስክራይብ ተገይርኩም ኩሉ ትሪእዎ ትኽእሉ ኢኹም ማለት እዩ ኣብ ዘሎ። ስለዚ ከመይ ጌርካ ግሪን ካርድ ክሳብ ሓሙሻይ ክፋል፣ ክሳብ ሻድሻይ ክፋል በፂሐ ነይረ መስለኒ። ኣብዚ ነለ ቀዳማይ ክፋል ካብዚ ጀሚረ ኩሉ ናይ ግሪን ካርድ ከመይ ጌርካ ኣፕላይ። ሕጂ ተደጋጋሚ ስለ ዝኾነ እዛ A ናምበር ኣብኡ ኣላትና፣ ኣብኡ ክንመልእ ንኽእል ኢና። ኣብቲ ዶኪመንትና ቅድሚ ሕጂ ናይ ግሪን ካርድ እንድሕር መሊእና ኣብኡ ኣለና። ስለዚ ኣብኣ ንመልኣ እዚኣ። ኣብዚኣ ምስ መላእናያ ሕጂ ኣብ ኩሉ ነፍሲ ወከፍ ገጽ ባዕሉ እዩ ዝመጽእ፣ ኣብ ኮምፒውተር ብፍላይ እንድሕር ዳውንሎድ ጌርናዮ ማለት እዩ። ስለዚ መጀመርታ ሕጂ you are at least 18 years of age፣ 18 years of age ክትኸውን ኣለካ፣ ዕድመኻ 18 ክኸውን ኣሎ። እዚኣ እንድሕር ደኣኒ ብፐርማነንት ረሲደንት ን5 ዓመት ከዓኒ ጸኒሕካ ማለት፣ ግሪን ካርድ እንድሕር ጸኒሕካ ማለት እዩ። እዚኣ ኢና ኣፕላይ ንገብር። እንድሕር ደኣኒ ተመርዒና እሞኒ ብናይ ሰብኣይና ወይ ብናይ ሰበይትና እንድሕር ኣፕላይ ንገብር ኣለና ከዓ እዚኣ ማለት እዩ። እዚኣ ሕጂ ሓደ ኢና ክንገብር፣ ብሓደ ኢና። ኦኬ። እዚ ከዓኒ እንታይ ይብል ኣሎ? Of the United States። ኦኬ። ኦኬ። እዚ ናይ ካልእ እዩ ማለት እዩ። እዚአን እተን ቀንዲ ዘድልያና። እዚ ሕጂ ካልእ በዚ ናይ ኮንስቲቱሽን በዚ ዓንቀጽ እዚ ገለገለ ብላ ኣሎ። እንድሕር ደኣ ኣብ ካልእ ዓዲ ዝሰርሕ ኮይኑ እሞኒ US ሲቲዝን ኮይኑ ገለ ዝምልከት እዩ። ዲቴይል ኣይፈልጦን እየ። እዚአን ክልቲአን ግን ብሰንኪ ሰብኣይካ ኣፕላይ ትገብር ተሊኻ እዚኣ፣ ወይ ሰብኣይካ ወይ ሰበይትኻ፣ ድሕሪ ብሰንኪ ግሪን ካርድ ትኾንካ ከዓ እዚኣ ማለት እዩ። ኦኬ። እዚ ናይ ሚሊታሪ ሰርቪስ ገለ ዝብል ኣሎ፣ ኣብዚ ዓዲ ዝቕመጥ ማለት እዩ። ብከምኡ እንተኾንካ እዚ እተን መብዛሕትአን ንዓና ኣብ ናይ ኤርትራውያን ናይ ኢትዮጵያውያን ዝጋጥማና ግን እዚአን ክልተ እየን መብዛሕትአን ማለት እዩ። ኦኬ። ኦኬ። ካልእ ፓርት 2 ማለት እዩ። ኢንፎርሜሽን ናትካ ማለት እዩ። ኣብዚ ሕጂ ላስት ኔም ክንጽሕፍ ኢና፣ ፈርስት ኔምና፣ ሚድል ኔምና ኣብዚ ንጽሕፍ ማለት እዩ። ኣብዚ ኸዓ ኣብታ ግሪን ካርድና ዘላታ ኔምና ልክዕ እዚ ኖርማል ንጽሕፍ ምሽ፣ እዚኣ ኸዓ ንደግማ ማለት እዩ። ልክዕ እንተኾይኑ ክቀያየር ስለ ዝኽእል ማለት እዩ። ኣብታ ግሪን ካርድና ዘላ ከም ኣጌርና ላስት ኔም፣ ፈርስት ኔም፣ ሚድል ኔም ኢልና ኸዓ ጽሕፍ ማለት እዩ። ኦኬ፣ ይቕጽል ኣሎ ማለት እዩ። እዚ ከዓኒ ካልእ ኣስማት እንድሕር ደኣ ነይሩካ፣ ኣስማት ካብቲ ትውለድሲ ካልእ ኣስማት ተጠቂምካ ክትከውን ስለ ትኽእል፣ ብሕጋዊ ቀይርካዮ ክትከውን ስለ ትኽእል፣ ኣብዚ ጽሑፍ እንድሕር ዘይቀይርካዮ፣ ስቕ ኢልካ ትገድፎ፣ ከይመላእካ ትገድፎ ትኽእል ኢኻ። እዚ ኸኣ ስምካ ክትቅይር ተደሊኻ ትጽሕፎ ማለት፣ ኣብዚ ትጽሕፎ ላስት ኔምካ ናብዚ ክቕይሮ ደልየ ኢልካ ማለት እዩ። ክትቅይሮ ትደሊ መጀመርታ የስ ወይ ኖ ክትብሎ ኣለካ። ኦኬ። ኖ ኢልካ ትሓልፋ ትኽእል ኢኻ እንድሕር ደኣኒ ዘይትቕይሮ ደሊኻ ማለት እዩ። ኦኬ። ካልእ እንድሕር ደኣ ክትቅይሮ ኮንካ ግን የስ እንተኢልካዮ በዚ ጥራሕ ኣይቅይሩልካን እዮም። ትጽሕፎ ምሽ ግን ኣብ ሌጋል ኣብ ናይ ሕጊ ስታይካ ክትቅይሮ ኣለካ መጀመርታ። እዚ ሕጂ ኣነ ዲቴይል ኣይፈልጦን እየ፣ ግን እንድሕር ደኣ ክንቅይሮ ደሊና ኣብዚኣ ምሽ ንጽሕፍ። ሽዑ ግን በዚ ውዳእ ኣይመስለንን ኣነ፣ ሌጋል ክትሓትሉ ትኽእሉ ኢኹም ማለት እዩ። ኦኬ፣ ኮምፕሊኬሽን ዘይብላ ግን ኖ እንተኢልናያ ግን እዚኣ ኣይንመልኣ ኢና። ድሕሪኡ ሶሻል ሴኩሪቲ ካብዚኣ ትጽሕፋ። USCIS ኦንላይን ኣካውንት ናምበር ዝበሃል ኣሎ። ኣብ ዝኾነ ግዜ ከርእየኩም እየ። ከመይ ጌርካ ንተውፅእ ኣብቲ ዌብሳይት ተውፅኦ ትኽእል ኢኻ። ኣሎ ናይዚ ኣካውንት ናምበር ተዘይብልካ ትገድፋ ማለት እዩ። ጀንደር ሜይል ድኻ ፊሜል ማለት እዩ። ዝኾነ ሓዲኤን ማለት እዩ። ዴት ኦፍ በርዝ ከዓ ኣብ ዝፅሕፎ ኣብቲ ናይ ግሪን ካርድ ከመይ ጌርካ ፀሓፈ ከምዚኣ ማንስ ማለት ዴት ኢልና ነርና። እዚኣ ከዓ ዴት ቢካም ሎፉል ፐርማነንት ሬሲደንት። እዚኣ ኣብታ ናይ ግሪን ካርድና ኣላ። ፐርማነንት ሬሲደንት ሲንስ ትብል ኣላ ኣብቲ ቅድሚት ገጽ ናይቲ ግሪን ካርድና ኣብኡ ክንወስዶ ንኽእል ኢና ኣብቲ ዴት ማለት እዩ። ኣብዚኣ ንጽሕፋ። ካንትሪ ኦፍ በርዝ ኩሉ ግዜ ኤርትራ ወይ ኢትዮጵያ ኣብታ ዝተወለድካላ ዓዲ ማለት እዩ። ካንትሪ ኦፍ ሲቲዝንሺፕ ኦር ናሽናሊቲ። ኣብዚ ሕጂ እዚኣ ሕጂ መብዛሕትኡ ግዜ ኣደናጋሪት እንድያ። ሕጂ ብዚ ኣፕላይ ክንገብር ከለና ግድን ሲቲዝንና ወይ ኤርትራ ወይ ኢትዮጵያ እንዲኸውን ኤርትራ ኢና ክንጽሕፎ። ኣብ ዳሕራይ ግን ሲቲዝንሺፕ ኦር ናሽናሊቲ ሓዊስዋ ኣሎ እምበር ናሽናሊቲ እተወለድካሉ ዓዲ እያ ዘይቅየር ማለት እዩ ናሽናሊቲ። ሲቲዝንሺፕ ግን ኣሜሪካዊ ክትኮን ትኽእል፣ ካልእ ዓዲ እውን ክህቡኻ ይኽእሉ ማለት እዩ። ስለዚ ኣብዚኣ ግን ኤርትራ ኢና ንጽሕፋ ማለት እዩ፣ ወይ ከዓ ኢትዮጵያ፣ ኢትዮጵያ ተወሊድካ ማለት እዩ፣ ዝተወለድካሉ ዓዲ ማለት እዩ። ሽዑ ናምበር 12 ትሕርኣ ኸይድና፣ ኦኬ፣ ድሓር ናብ 12 ትሕርኣ ኸይድና፣ do you have a physical or disability or mental፣ ናይ ዝኾነ ጸገም ኣለካ ድዩ? ናይ ሓንጎል ጸገም ወይ ናይ ዝኾነ፣ ወይ ከዓኒ ናይ ስንክልና ዓይነት ኣለካ ድዩ ይብለካ ኣሎ። ኖ ኦር የስ ትብሎ። እዚ ሕጂ ንምንታይ እዩ? ነቲ ኢንግሊሽ ላንጉጅ ንኸይትፍተን ዝግበር እዩ ማለት እዩ። ኦኬ። 13 እንታይ ይብለና? ካብ ኢንግሊሽ ላንጉጅ ነፃ ንኽብሉኻ እንዲ። ኣብዚ ሕጂ 50 ዓመት ኮንካ፣ እንደገና ወዲ 50 ዓመት ኮንካ፣ 20 ዓመት ከ ኣብዚ ዓዲ ብዚ ኣሜሪካ ብፐርማነንት ሬሲደንት ኮንካ ተቐመጥካ ተኾንካ ዲኻ ብለካ ኣሎ። ኖ ኦር የስ ትብሎ። ሕጂ ድሕሪ ኮንካ ኣይምልከተካን እዩ ስታይ ማለት እዩ። እዚ ቴስት ብእንግሊሽ ኣሎ ምሽ? ኣይምልከተካን እዩ ማለት እዩ። ስለዚ ንሕና ግን ኖ ንብሎ ማለት እዩ። 55 ዓመት፣ ወዲ 55 ዓመት ኮንካ ከዓ ወዲ ግን 15 ዓመት ኣብዚ ኣሜሪካ ፐርማነንት ሬሲደንት ሃሊካ ድሕሪ ነርካ ዝነበርካ ዲኻ ብለካ ኣሎ። ኖ ኦር የስ። የስ ተልካ ሕጂ ኣይምልከተካን እዩ እንግሊሽ ማለት እዩ። ወይ ከዓ ወዲ 65 ዓመት ኮንካ፣ 20 ዓመት ከዓኒ lawful permanent total, okay, and have you lived in the United States as lawful permanent resident for a period of total at least 20 years at the time of፣ እዚኣ ኸዓ version of the civics test። እዚ ከዓኒ እዚ እንግሊሽ ጥራሕ እዮም ክስታይ ክገብሩልካ ዝኽእሉ ማለት እዩ። እዚ ግን ዋላ እቲ ሲቪክስ ቴስት ከማን ዋላ እቲ ናይ ምሻሎ ናይ ታሪክ ናይ ኣሜሪካ ገለ ሓቱኻ እንድዮም። እሱ ከማን ፍኹስ ዝበለ ነገር እዮም ዝሓቱኻ ማለት ብዙሕ ኣይሓቱኻን እዮም። ንኸምኡ እዩ ዝምልከት እዚ ሕጂ። እንድሕር ዘይኮንካ፣ ዕድመኻ ንእሽቶ ተኾንካ ግን ኖ ኖ ትመልኦ ሓንቲ። እዚኣ ናይ ኣኮሞዴሽን ፎር ኢንዲቪጁዋል ኣኮሞዴሽን ነገራት ትሓትት ተኾንካ፣ እዚ ሕጂ ስንክልና ብስንክልና ነገራት ትሓትት ተሊኻ ማለት እዩ። Are you requesting an accommodation because of your disability or impairment? ዝኾነ ስንክልና ናይ ዓይኒ ድዩ፣ ናይ ምጽማም ድዩ፣ ናይ ዝኾነ ነገር እንድሕር ኢልካ ማለት እዩ። የስ ኦር ኖ ትብሎ። እንድሕር የስ ኢልካዮ ከዓ እንታይ እዩ ጸገምካ ኣብዚ ትገልጽ። ኣነ ናይ እዝኒ ጸገም ኣለኒ፣ ኣብዚ ናይ ዓይኒ ጸገም ኣለኒ፣ እዚአን በብቦተአን ማለት እዩ። ኦኬ። ድሕሪ ወላ ሓንቲ ጸገም ዘይብልካ ግን ሓንቲ ቦክስ ኢና ክሊክ ንገብር፣ ኖ ትብላ። እዚ ኸዓ ድሕሪ ካልእ ጸገም ኣሊካ ካብዘን ዘይተገልጻ ትገልጾ ኣብዚ ክስታይካ ማለት እዩ። ፓርት 4 ሕጂ ኢንፎርሜሽን ቱ ኮንታክት እዩ። ሕጂ እዚ ብኸመይ ገይሮም ኮንታክት ክገብሩካ ከም ዝኽእሉ፣ ቴሌፎንካ ኣብ ጽሕፈሎም፣ ናይ ስራሕ ቴሌፎን ትህልካ፣ ናይ እዚኣ ሕጂ ናይ ዴይ ታይም፣ ናይ ቀትሪ ብኸምዚ ዝርከብ፣ ምሸት ብኸምዚኣ፣ ኢሜይልካ፣ ቴሌፎን ነምበርካ፣ ሞባይልካ ማለት እዩ። ኣብዚ ኸዓኒ እዚኣ ሕጂ ከምዛ ዝበልኩም ኣብ ግሪን ካርድ ጠቒሰያ ነይረ። እዚኣ ኢንፎርሜሽን ኣባውት ዩር ረሲደንስ፣ ትቕመጠሉ ቦታ ካብ 5 ዓመት፣ ካብዛ ሕጂ ዘለኻ ጀሚርካ ንድሕሪት 5 ዓመት ኣበይ ኣበይ ትቕመጥ ነይርካ ጠቕላላ ትጽሕፎ ማለት፣ ስትሪት ናምበርካ፣ ኣፓርትመንት ድዩ፣ ናምበር ናይቲ ኣፓርትመንት፣ ሲቲ እንዳበልካ። እዚኣ እውን ኣብ ግሪን ካርድ ጠቒሰያ ነይረ፣ ዘ ሴም እያ። እታ ግሪን ካርድ ተመሊስኩም ትርእይዋ ትኽእሉ ኢኹም ማለት እዩ። ዘ ሴም ዓይነት እዩ። ንድሕሪት ካብ ሕጂ መጀመርታ ሕጂ ዘለኻ ኢኻ ትጅምር። ብኡ ንድሕሪት ኣብዚኣ እታ ሕጂ ዘለኻ ምስ ትጽሕፍ፣ ቅድሚ ኣበይ ነይርካ፣ ቅድሚ ኣኸበይ ነይርካ እንዳበልካ ሓሙሽተ ግዜ ትጽሕፍ። 5 ዓመት፣ ክሳብ 5 ዓመት ማለት እዩ። ሙሉእ ክኸውን ኣለዎ። ያ፣ ኣብዚ ሕጂ እንታይ እዩ ግን፣ ንስኻ ኣብ ብዙሕ ቦታታት ከይድካ ኣብታ ኣድረስ ቼንጅ ዘይቀይርካዮ እንድሕር ኮንካ፣ ወላ ሓንቲ ኣበይ ነርካ እውን ኣይፈልጡኻን ስለ ዝኾኑ፣ ኣብ ሓደ ኣድረስ እውን ክትገብሮ ትኽእል ኢኻ። ካብዚ ሕጂ ዘለኹ ክሳብ 5 ዓመት ኣብ ሓንቲ ኣድረስ ነይረ ክትብሎም እውን ትኽእል ኢኻ። ድሕሪ ዳ ብንጹር ኣሊካ እቲ ኢንፎርሜሽን ግን ክትጽሕፎ ዝበለጸ እዩ። ሕጂ እታ ኣድረስ ቼንጅ ተመሊስኩም ረኣይዋ እሞ፣ ኣድረስ ቼንጅ ስለምንታይ ትገብር ገለ ኣብኡ ገሊጸዮ ኣለኹ። ኣድረስ ቼንጅ ንሶም ንክፈልጡኻ እትዮም USCIS መንግስትስ ብኸምኡ ጥራሕ እዩ ዝፈልጠካ። በቲ ፖስታል ሰርቪስ ቼንጅ ስለ ዝገበርካ ዋላ ሓንቲ ኣይፈልጡኻን እዮም። ንስኻ በቲ USCIS ቼንጅ እንድሕር ጌርካ ግን ንሱ ኣብቲ ዶኪመንት ኣሎ ማለት እዩ፣ ኣብቲ ናቶም ኣሎ ማለት እዩ። ኩሉ ግዜ ክትሕስቡና ኣይትኽእልን ኢኻ ኣበይ ነርካ። እቲ ኣድረስ ቼንጅ ዘይትገብር ነርካ እንተኾንካ ግን ኣይፈልጡኻን እዮም። ትራክ ኣይገብሩ፣ የለን ኣብቲ ናቶም ሪከርድ ማለት እዩ። ስለዚ ብዝኾነ እንድሕር ዘይንፈልጦ እንተኾይንና እቲ ኢንፎርሜሽን ማለት ገሊኡ ክትርስዖ ስለ ትኽእል ማለት እዩ። ኣብ ብዙሕ ተቐሚጥካ ማለት እዩ። ውሑዳት ኮይነን ንፈልጠን እንተኾይንና ግን 5 ዓመት ንድሕሪት ተመሊስና ከምዛ ዝበልኩም ንጽሕፈን ማለት እዩ። ካብ መዓስ ክሳብ መዓስ ዴትካ ንጽሕፎ። እዚኣ ትመስል። ሕጂ ካብዚኣ ኢንፎርሜሽን ኣባውት ዩር ፔረንትስ ትብለና ኣላ። እዚኣ ፓርት 6፣ ካብኣ ክንቅጽል ናብታ ሳልሰይቲ ፓርት ማለት እዩ። ስለዚ ሳብስክራይብ ግበሩ ናብዚ መታን ኢንፎርሜሽን ከይሓልፈኩም። ዝኾነ ዓርክኹም ድዩ ወላ ቤተሰብኩም እውን ከድልዮ ስለ ዝኽእል ሼር ግበሩሉ ኣብቲ ናቱ መሴጅ፣ ኣብዚ ፌስቡክ ኣብ ዝኾነ። ምኽንያቱ ኣነ ዝገብሮ ዘለኹ ብዙሓት ሰባት ከመይ ጌርካ ኣፕላይ ግበር፣ ከመይ ገለ ገለ ብለኻ እሞኒ ቀሊል ከሎ ባዕልኻ ክትመልኦ ትኽእል ከለኻስ ጽገሙ ስለ ትርኢ፣ ወላ እውን ገንዘብ ክኸፍሉ ወይ ዝኾነ ነገር ትርኢ እሞኒ ሲምፕል እዩ፣ ግን ቀሊል ማለት ብርቱዕ እውን ኣይኮነን። ስለዚ ኦኬ፣ ሼር ንግበሮ፣ እንደገና ሳብስክራይብ ግበሩ። ደሓን ንኻልእ መዓልቲ ኢንፎርሜሽን ማለት እዩ። ኦኬ፣ ኣብ ሳልሳይ ፓርት የራኽበና።